ከምውን ላይካነ ምስጢር ዲያቆናት እግዚአብሔር አምላኽ ነዚ ዕለት እዚ ነዚ ሰዓት እዚ ኣብዚ ቅዱስ ቦታ ኣኻኺቡ ነዚ ቅዱስ ነገር ክንሳተፍ ዝገበረ ስሙ እግዚአብሔር አምላኽና ተመስገነ ይኹን። ብፁዓን ኣቦታትና ድማ እዚ ሕጂ መፅኦሞ ዘለዉ ካብ ኤርትራ ኣትሒዞም ተሰይሞም ብቅዱስ ሲኖዶስ መልእኽቲ ንብፁዕ ኣቡነ ጳውሎስ ከምኡ ከዓ ሒዞሞም ዝመፁ ብፁዕ ሊቀ ጳጳስ ኣቡነ ባሲልዮስ እግዚአብሔር አምላኽ እንኳዕ ብሰላም ናብዚ ቦታ መጻእኩም እንኳዕ ገጽኩም ኣርአየና። እሺ ሎሚ ከም ፍቃድ እግዚአብሔር ንሪኦ ትምህርቲ ምናልባሽ ሕፅር ዝበለ እዩ። ምክንያቱ ብዓብዩ ኣቦታት ስለ ዘለዉ ኣነ ልኡኽ እንዳየ እምበር ዓቕሚ ሃልዩኒ ወይ ክዛረብ ስለ ዝኽእል ኣይኮነን። ግን ደኺሞም ስለ ዘለዉ ኣብ ቅዳሴኦም ስለ ዘርፈዱ መብረ ክኾኖም ወይ ከዓ ከም ዝበሎም ኢሎም ስለ ዝለኣኹን እየ። ስለዚ ንዓይ ተዛራባ ኣንደበት ንዓኹም ድማ ዘስተውዕል እዝነ ልቦና ክህበኩም ናይ እግዚአብሔር ቅዱስ ፈቃድ ይኹነልና። እሺ እሺ ሎሚ ከም በዓሉ በዓል ኣዴና ቅድስት ድንግል ማርያም ኮይኑ በቲ ካልእ ወገን ከዓ ኣብ ዘበነ ፅጄ ስለ ዘለና በረኸት ናይ ኣዴና ቅድስት ድንግል ማርያም ይኽፈለና። ኣማላድነታ ጣዕማን ፍቕራን ምሳና ይኹን። እሺ ከምዚ ኢልና ተኣኪብና ከለና ምናልባት ቅድሚ ናብቲ ዕለታዊ ወንጌል ቤተክርስትያን ምምፃእና ኣብ ቤተክርስትያን ምእካብና ንምንታይ ትርጉም ተኣኪብና ኣለና? እንታይ ከቤተክርስትያን ካባና ትደሊ? ንሕና ካብ ቤተክርስትያን እንታይ ኢና ንደሊ? ቁሩብ ትንኪ ኣቢልና ክንሓልፍ ኢና። ንሱ ከዓ እንታይ እዩ? ምናልባት ደቅና ናብዚ ክቆርቡ ደፋፊእና ነምፆም ፀኒሕና። እዞም ቆልዑ ከዓ እናበኸዩ ቁርባን ክቆርቡ ፀኒሖም እንታይ ኮን እዩ መከይኦም ወይ ከዓ እንታይ ኮይኖም እዮም ዝበኺ ደለው ኢልና ሓሲብና ዶ ንፈልጥ? ምክንያቱ እዞም ህፃናት እዚኣቶም ስጉኡን ደሙን ናይ ጎይታና ኢየሱስ ክርስቶስ እዮም ዝቕበሉ ዘለዉ። ሓደ ህፃን መርፍእ ክውጋእ ከሎ ኢና ክበክ ንፈልጦ ሓቂ፣ ግን ስጉኡን ደሙን ክቐበል ከሎ ስጋ ኣብዚኣ ዝበፅሕ ብስቃይ ዝበፅሕ ደሎ እቲ ህፃን ብብኽያት ከዓ ይመፅእ ኣሎ። ንምንታይ እንተዳ ኢልና ንሕና ዘይንገብሮ ግብሪ ግበር ስለ ንብሎ ዘለና እዩ። ንሕና ዘይንፍፅሞ ፍፃሜ ይፈፅም ስለ ዝብሎ ዘለና እዩ። ስለዚ ንሕና ቆሪብና ንሕና ተነሲሕና ንሕና እግዚአብሔር መፂና ቅድም ንሕና እንተንገብሮ ነርና ንዓና እዩ ዘድልየና። ከምቲ ጎይታና መድሓንና ኢየሱስ ክርስቶስ እንታይ ኢልዎ? ኣነስ ንሓጣን እምበር ንፃድቃን ደልየ ኣይመፃእኩን፣ ንሓጣን ናብ ንስሓ ክመልስ እምበር ንፃድቃን ደልየኩም ክንመፅእ እዩ። ስለዚ እዞም ህፃናት እዚኣቶም ከዓ ምንም ኣበር የብሎም። እቲ ስጉኡን ደሙን ምውሳዱ ቅዱስ ነገር እዩ ክወስዶውን ስለ ዝግብኦም። ግን እቶም ኣበር ዘለና ሓጢኣት ዘለና ሓፂብና ናብ እግዚአብሔር ክንምለስ ዕድመ ሞትና ምድሓና ንሱ ስለ ዝኾነ ስለዚ ተነሲሕና ናብ ቤት እግዚአብሔር ክንመፅእ ንደቅና ከዓ መሪሕና ኣኽቲልና ክንመፅእ ዝግባአና ንሕና ኣብ ኣፍ ደገ ደው ኢልና ንዓቶም ግና ንውሽጢ ናብ ቤት መቅደስ ኪዱ ውሰዱለይ እናበልና ነቶም ህፃናትና ነሳድዶም ዘለና ኮይኑ ይጥዕሞም ኣሎ። ባዕልና ቆሪብና እንተዝንኸውን ግና ኣደይ ኣቦይ ኣነ ከዓ ከምቲ ንስኻ ትገብርዮ ይደሊ ኣለኹም እበሉና ነይሩ። ወይ መዓልቲ ቁርባንና ዳ እንተኮይኑ ደንጊውን እበሉና ነይሩ ባዕሎም። ስለዚ ከም ስርዓት ቤተክርስትያን ኣቦን ኣደን ደቆም ሒዞም ኣብ ቅድሚት ባዕሎም ሒዞሞም እዮም ከቕርብዎም ዝግብኦም ነይሩ። ግን ንስኻትኩም ስለ ዘይትቆርቡ እቶም ዲያቆናት እቶም ካልኦት ተቐቢሎም ደቅኹም የቕርብዎም ኣለዉ። እናበኸዩ ኩሉ ግዜ ኣይለምድዋን እዮም እዚኣ ሕቶ ላቶም ነብቶም ህፃናት። ምክንያቱ ኣፍ ስለ ዘይወፁ እምበር ንምንታይ ስኽ ዘይከድክዮ ቦታ ንዓይ ትሰድንለኽ እዮም ድብልና ደሎ ብኽያቶም ንሱ እዩ። ስለዚ እግዚአብሔር ኣምላኽ ናብ ንስሓ መፂና ናብ ስጉኡን ደሙን ዘብቅዕ ህይወት ክህበና ናይ እግዚአብሔር ቅዱስ ፈቃድ ይኹነልና። እሺ ካልእ ከምዚ ኢልና ተኣኪብና ክልና ብሓቂ በረኸት እግዚአብሔር ሎሚ ኣብዚ ቤት እዚ ደስ ዝብል ከምዚ ኢልና
ክንእከብ ከለና ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ተባሂሉ ከም ዝተጻሕፈ ብሓደ ኮይና ንእግዚአብሔር ከነገልግሎ ብሓደ ድምፂ ኮይና ንእግዚአብሔር ክንጽውዖ ከለና እግዚአብሔር ኣምላኽ ንኹራ ደንጓይ ንምሕረት ከዓ ቁልጡፍ ኣምላኽ እዩ ስለዚ ኩሉ ግዜ ናብ እግዚአብሔር ክንመጽእ ከለና ስጋዊ ነገራትና ኣብ ደገ ሓዲግና ትርጉም ጫማ ምውፃእ ፈሊጥና ምክንያቱ ጫማ ከነውፅእ ከለና ኣብ ኣፍ ደገ እንታይ ምዃኑ ትርጉም ጎኑ ጎኑ ክንፈልጦ ክንክእል ኣለና ጫማ ግዳማዊ ረስሓት ወይ ከዓ ስጋዊ ረስሓት ጥራይ እዩ ዘለዎ ንሕና ግና ኣብ ልብና እንታይ ሒዝና ንኣቱ ኣለና ንቤተ ክርስቲያን ግና ይንፈልጥና ኢና ምክንያቱ ጫማና ንቤተ ክርስቲያን ከይነርስሖ እንደገና ክብሪ ስለ ዘለዎ እቲ ቦታ ከምቲ ንሙሴ እዚ ቦታ እዚ ክብሪ እሞ ኣስኣንካ ካብ እግርኻ ኣውፃዮ ተባሂሉ ተጻሒፉ ዘሎ ንሕና እውን ቤት እግዚአብሔር ስለ ዝኾነ ብክብሪ ታቦት ስለ ዘለዎ ብክብሪ ጫማና ኣውፂና ክንኣቱ ከለና ንርአ ማለት እዩ እንተኾነ ግና ልዕሊ ጫማና እቲ ናይ ሓጢአት ጫማ ኣብ ልብና መሊኡ ዘሎ ንሱ እዩ ከነውፅኦ ዝግባአና መጀመርያ ንመልክዕ ኣይኮናን ንእከብ ወይ ከዓ ንትርኢት ኣይኮናን ንእከብ ካልእ ናይ ምርኢት ፕሮግራም ስለ ዘሎ ይኮናን ንእከብ ኣብዚ እንታይ ደኣ ጻዕዳ ክዳን ለቢስና ጻዕዳ ልቢ መታን ክህልወና እዩ ስለዚ ጻዕዳ ልቢ ሒዝና ክንመጽእ ከለና ነቶም ደቅና ከዓ ጻዕዳ ልቢ ኮይኖም ክዓብዩ ንገብሮም ማለት እዩ ንሕና ኣብ ደገ ነንሕድሕድና ብኹራ ብባእሲ ነንሕድሕድና እናተናኸስና ኣብ ቤተ ክርስቲያን ኣጻዕዲና ስለ ዝመጻና ቤተ ክርስቲያን እዚ ትርጉም ናይ ቤተ ክርስቲያን ኣይኮነን ስለዚ እግዚአብሔር ኣምላኽ ናብዚ ህይወት እዚ ክመልሰና ናቱ ቅዱስ ፍቃዱ ይኹነልና ብሓቂ ትማሊ ደስ ዝብል ነገር ርኢና ፍረ ጻዕርኹም ፍረ ፍቕርኹም ፍረ ሓድነትኩም ከመይ ዝበለ ቤተ ክርስቲያን ይህነጽ ከም ዘሎ ርኢና ብሓቂ ተሓጒስና ምክንያቱ ቤተ ክርስቲያን ክህነጽ ከሎ ብኡ መጠን ከዓ ልቢ ምእመናን ከዓ ይህነጽ ኣሎ ኢልና ስለንሓስብ ምክንያቱ ልቢ ምእመናን ምስተሃነጸ እዩ ቤተ ክርስቲያን ዝህነጽ ብፍቕሪ ህዝቢ ምስተሃንጸ እዩ ቤተ ክርስቲያን ዝህነጽ ስለዚ ስኻትኩም ሓቢርኩም ሰሚርኩም ቤተ ክርስቲያን ክትሃንጹ ዝገበርኩሞ ናቱ ውፅኢት ከዓ ቤተ ክርስቲያን ርኢና ኢና እሞ እግዚአብሔር ኣምላኽ መፈጽምቱ የብፅሐ እዩ ንሕና ድማ ከምቲ ክንብሎ ፀናሕና ከዓ ተጠቀምቱ ክንከውን ነቲ ቤተ ክርስቲያን ካብቲ እግዚአብሔር ቤት እግዚአብሔር ዝርከብ በረኸት ተኻፈልቲ ክንከውን ከዓ ናይ እግዚአብሔር ቅዱስ ፍቃዱ ይኹነልና ብሓቂ ብስም ብፁዓን ኣቦታትና ብስም ሃገረ ስብከት የትዛረብ ዘለኹ ብሓቂ ርኢና ኢና እሞ በዛ ርኢና ሰማዕተ ንከውን በቲ ዝረኣናዮ ንሕና ምስክር ንኸውን ኣለና ስለ ዝብል ትቃሉ ሕጂ እውን ንሕና ምስክር ኢና ንምስክር ዘለና ማለት እዩ ስለዚ ጎኑ ጎኑ እዚ ግን ቤት እግዚአብሔር ክንሕልዋ ይግባአና እዩ ቤት ኣምላኽ ክንሕልዋ ይግባአና እዩ ምክንያቱ ንሓንቲ ሰይጣን ንሓንቲ ዝተሃንፀት ነገር ናይ እግዚአብሔር ነፍሲ እንተዳኣርዩ ንዓኣ ከውድቕ እዩ ዝፅዕር ንዓኣ ከሰናኽል ወይ ከዓ ንዓኣ ክዕንቅፍ እዩ ዝፅዕር ስለዚ ብሓደ ተጠሚርና ናብ እግዚአብሔር እንድሕር ቀሪብና ወላ ሓደ ነገር ሰይጣን ዓቕሚ ይብሉን ኣብ ቅድሜና ስለዚ ነዚ ዓቕሚ ዘይብሉ ሰይጣን ኣብ ህይወትና ለቢስና ኣክንዲ ናቱ መጋበርያ ንኸውን ንሕና ናብ ቤት እግዚአብሔር ክንምለስ ይግባአና እዩ ንፈልጥ ኢና ኣብ ሃገረ ስወደን ብዙሓት ሰባት ብዙሓት ምእመናን ብዙሓት ካህናት ብዙሓት ዲያቆናት ሰንሰለት የብሎም ርእሲ የብሎም ይኸዱ ከም ዘለዉ ማለት እዩ እዚ ከዓ እንታይ እዩ ዘርኤካ እንተለልና መጀመርያ ፋሉልነት ካብ ቤት ገዛኻ እዩ ዝጅምር ካብ ገዙ ካብ ስድሩ ሓደ ሰብ እንድሕር ፋሉል ኮይዱ ኮብሊሉ ከም ስድራ ይቁጥዑ እዮም ሓቂ ስለዚ ቤተ ክርስቲያን ከዓ ካብኣ እንድሕር ደቃ ኮብሊሎማ ቤተ ክርስቲያን ከዓ ትጉህ እያ እግዚአብሔር ኣምላኽ ከዓ ይጉህ እዩ ስለዚ ብመሰረቱ ቤተ ክርስቲያን ኣደ ስለ ዝኾነት ቤተ ክርስቲያን ወላዲት ስለ ዝኾነት ንቤተ ክርስቲያን ንእግዚአብሔር ከይነቆጥዕ ከይነጉህ ኢልና ክንሓስብ ንክእል ኣለና ብስጋ እኮ ኩላህና ኣሕዋት ኢና ብስጋ እኮ እዞም ተፈልዮም ዘለው ኣሕዋትና እዮም ስለዚ ኣሕዋትና ስለ ዝኾኑ ኢና ብዛዕባኡ ንዛርብ ዘለና ኣገዳስነት ስለ ዘሎ ምክንያቱ ኣብ ቅድሚ እግዚአብሔር ክትቀርብ ከለኻ ስኒ ሓውኻ ኣበይ ኣሎ ዝብል ሕቶ ስለ ዘሎ እዩ ስለዚ ኣሕዋትና ስለ ዝኾኑ ብዛዕባኦም ክንዛረብ ኩሉ ግዜ ኣገዳስነት ኣለዎ ማለት እዩ ምክንያቱ ከምዚ ዝኣክል ቤተ ክርስቲያን ተጠርኒፉ ፅባሕ ንጎኻ ኣብታ ሰማያዊት መንግስቲ ተጠርኒፍና ክንኣቱ እዩ ተድልየትና
ስለዚህ ርእስ ዘይብሉ መምርሒ ዘይብሉ ካበይ ተበጊሱ ምክንያቱ ሰንሰለት ሐዋርያዊ ሰንሰለት ትባሃል ቤተክርስቲያን በሰበኻ ጉባኤ ተመስሪታ ብንኡስ ሀገረ ስብከት ተማሕዲራ በሀገረ ስብከት ተኣዚዛ ከምኡውን ብቅዱስ ሲኖዶስ ርእሳ ኮይኑ ተመሪሓ እትኸይድ ቤተክርስቲያን ተባሂላ ትፅዋዕ ርእሳ ከመን እዩ ክርስቶስ ማለት እዩ ብቲ ብደሙ ዘጥርያ እግዚአብሔር ክርስቶስ ንሱ ርእሳ ስለ ዝኾነ ጽባሕ ንግሆ ንሱ ዝተኸላ ምክንያቱ ንጴጥሮስ ክብሎ ከሎ ጴጥሮስ ቤተክርስቲያን ኣባኻ ይሃንፃ ኣለኹ ኢሉ ኣባኻ ይሃንፃ ኣለኹ ክብል ከሎ መሰረታ ግን በዓል እዩ ብደሙ ዘጥርያ بدمو أتريو كن بيتروس حلافنا تمسحبو كاب بيتروس تتحيز زمس حوارياوي تبهال بيت كريستيانية. سلزي بيت كريستيان نايول كسب دكوانا يكونتن. بيت كريستيان تكال نايول كسب يكونتن. عند حد عند بين خاف فارول كين كاب بيت كريستيان تخفت كونكا هاوت كاب دلك كاب تعمك أمسخات تقلقل عند حد آخونكا إزي فارول النت ويكا شغلاتيو. كلها أنا منفلت أزقبنا نجر سلزخانة ويكا كلها أنا خلق قوم أزقبنا نجر سلزخانة سلزي كم زي إلكم كلكم بس أنا بوتات نمر أي كابزو ما بوتات نمبرخ مسيكم زلكم إتزعبي أجاك زي أبير مدلاي سلزخانة زي أبير أملاخ بركات ويا بالزح مغنياتو كلها أنا إن دليل حنت نجر تراهليا هنسأبت خرستان تسريحو هنريت رايزي كونس هيوتنا نفسنا تهاني سابق بس منفس كنريو ስለዚህ እታ ህንጻ ቤተክርስቲያን ንዓና ስለተሃንጸና እታ ህንጻ ቤተክርስቲያን ንዓና ቅድስና ስለዝኾነት ካብኣ ኩሉ ቅድስና ስለንርከብ ንቕበል ስለዚህ እግዚአብሔር አምላክ ኣብቲ ሰሪትኩም ዘለኹም ቤተክርስቲያን ደቅኹም ኩሎም ስድራ ቤትኩም ክባረኹን ክቅደሱን ናይ እግዚአብሔር ቅዱስ ፍቃድ ይኹነልና እግዚአብሔር አምላክ ነዚ ዕለት እዚ ነዚ ሰዓት እዚ ኣብዚ ቦታ ዘኣኻኺቡ ብቅዱሳን ኣቦታትና ብቅዱሳን ካህናትና ክንባረኽ ስለዝፈቀደ እግዚአብሔር አምላክ ዝተመስገነ ይሁን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።